ዓለመ ዓለም ናአኩተከ ዘንሴብሐከ ንባርከከ እግዚኦ ወንትአመነከ ንስእለከ ዘናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ። እሰግድ ለከ እዕዞ ለከ እሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ንኹሉ ኣሕሊፍካ ድማ ንዘለኣለም ኣለም እትነብር፣ ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም እተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ፣ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዝኣካ፣ ፍግም ኢልና ድማ ንሰግደልካ። ሰዓት መዓልቲ ዝባረካልና ንስኻ ኢኻ እሞ፣ ሰዓት እዛ ምሸት እዚኣ ድማ ባርኸልና። ጸሎትና፣ ለመናና፣ ምህልላና ድማ ተቐበለልካ፣ ተቐበለልና። ተቐቢልካ ድማ መዓት ዘቑርር፣ ምሕረት ዘውርድ ግበረልና። እዚ ኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና። መዓት ናብ ምሕረት፣ ቁጥዓ ናብ ትዕግስቲ፣ ህውከትን ዕግርግርን ናብ ሰላም ቀይረልና። ቅዱስ እግዚኣብሔር ኣምላኽና፣ በረኸት ኣዴና ቅድስቲ ድንግል ማርያም ክፈለና፣ ብኢድ መላእኽትኻ ሓልወና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ሮን ሳሪጎ ሕፃናት በበስምክሙ ኩኑ ፍቱሓን ወንጹሓነ። ይረስየነ ኩሉ አመ ሰማያት እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡ እውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና ኩሉ ንዝሑ እግዚኣብሔር ኣምላኽና ንልምኖ ኣሎና። ኦ ጎይታና እግዚኣብሔር ኩሉ እትሕዝ ኣቦኡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀሪ ሰብ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ወኣምላክ ኣምሳልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ክትርከብ ሰኣነ። ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ እትደልዮ፣ ኣብ ሕቡእ ጥበብ መሃረኒ። ምእንቲ ክጸርስ ብስም ዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ይሕጐሳ፣ ባህታን ሓጐስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጢ ሓድስ። ካብ ገጽካ ኣይትደርብየኒ፣ ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ፣ ጐይታይ፣ ኣፈይ ምስጋና ክነግር፣ ሰናፍረይ ክፈት። መስዋእቲ ባህ ኣብለካን እዩ፣ እንተ ዘይኮነስ መቕረብኩልካ ነይረ፣ ንመስዋእቲ መራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መኳትያት ኢየሩሳሌም ንደቕ፣ ሽዑ መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጐይታየ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክሉ እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህላ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል፣ ንእግዚኣብሔር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ቀጽል፣ ቀጽል። መዝሙር 131። ኦ እግዚኣብሔር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነብሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ሕጻን ኣብ ሕቑፊ ኣዲኡ፣ ነብሰይ ከምቲ ጡብ ዝሓደገ ሕጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ሃሌሉያ። መዝሙር 132። ካልእ ጸገም ኣሎ ድዩ? ከም ክርኢ ክነብዖ፣ እሺ። ሶሪ፣ ሶሪ፣ ሶሪ። መከራኡ ዘክረሉ። ንሱ ንእግዚኣብሔር ከም ዝመሓለ፣ ቦታ እግዚኣብሔር ድማ መሕደሪ ናትና ናይ ያዕቆብ ስልጡን ክሳዕ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ፣ ነቲ ናይ ያዕቆብ ስልጡን ከም ተማባጽዐ ዘክረሉ። እንሆ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማህደሩ ንእቶ፣ ኣብ መርገጽ እግሩ ንስገድ። ዎ እግዚኣብሔር፣ ንስኻ ንታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሔር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ ውሉድካ፣ ኪዳነይ ነቲ ዝምህሮም ምስክረይን እንተሓለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጥ እዮም ኢሉ ብሓቂ መሓለሉ፣ ካብኡ ኣይክርሕቕን እዩ። እግዚኣብሔር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ፣ ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንኻህናታ ምድሓን ከልብሶም እየ፣ ቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ፣ ንቕቡኦይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ። ኣብ ልዕሊኡ ግና ዘውዲ ከንጸባርቕ እዩ። ሃሌሉያ። ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሔር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። እንሆ ኣቱም ብለይቲ ኣብ ቤት እግዚኣብሔር እትቖሙ ኩልኹም ባሮት እግዚኣብሔር፣ ንእግዚኣብሔር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሔር ከኣ ባርኽዎ። ሰማይ ምድርን ዝገበረ እግዚኣብሔር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኸና። መሰንቆታትና ኣብቲ ብኣ ዘሎ ዕበላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቀይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ገርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌሜ፣ እንተ ረሲዐክስ የማነይቲ ኢደይ ትረስዓኒ። እንተ ዘይዘኪረኪ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሔር፣ ነቶም ኣፍርሱ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም፣ ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንሕጻናትኪ ሒዙ ኣብ ከውሒ ዝጭፍልቖ ምስጉን እዩ። ሃሌ ሉያ። ኣሜን። ሃሌሉያ። ብምሉእ ልበይ ንእግዚኣብሔር ኣመስግነካ፣ ብምሉእ ልበይ ኣመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ዓቢኻዮ ኢኻ እሞ፣ ናብ መቕደስ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳልኻን ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ፣ ኣትባዕኻኒ፣ ንነፍሰይ ኣበርታዕኻያ። ጐይታየ፣ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሔር ዓብዪ እዩ እሞ፣ ብዛዕባ መገድታት እግዚኣብሔር ክዝምሩ እዮም። እግዚኣብሔር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተኸድኩ፣ ንስኻ ህያው ትገብረኒ። ኢድካ ኣብ ኩራ ጸላእተይ ትዝርግሕ፣ የማነይቲ ኢድካ እውን ተድሕነኒ። እግዚኣብሔር ክፍጽመለይ እዩ። ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ እእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ። ይዝለፈኒ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ኦ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ፣ ንነፍሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌ ሉያ። ኣሜን። ሃሌ ሉያ። መዝሙር 142። ብዓውታ ናብ እግዚኣብሔር እእዊ፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓጉለይ። ኣብ የማን ጠምቱ እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩን፣ ነፍሰይ ግዲ ዝገብረላ የልቦን። ዎ እግዚኣብሔር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ፣ ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ ንነፍሰይ ካብ ማእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸብኑ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ። ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ፣ በቲ ክረድእ ዘይከኣል ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐኑ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኹሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ነዒንቲ ዕዉራት ይኸፍተን፣ እግዚኣብሔር ንዝደደኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቑቦም፣ እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌ ሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽ መዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል እውን ይእክብ ኣሎ። ንልቦም ተሰብሩ ይፍውስ፣ ነቑሳሎም ይዘንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሊ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨጫዊት ከዋኽብትን ዝምገብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ጸጋኡን ዝጽበዩ ይሕጎስ። ማህራር መዓጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም ንእግዚኣብሔር ኣመስግኒ፣ ዎ ጽዮን ንኣምላክኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓትያ ከም ሓሙኽሽቲ ይብትኖ፣ ንበረዱ ከም ርፍራፍ ይድርብዮ። ኣብ ቅድሚ ቁሪ ኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋስ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን፣ ኩልኹም ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን፣ ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ሃያል፣ ቅዱስ ህያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ሞት ከይረኣየ ከም ዘይርኢ፣ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሕንኪ ብንስሓ፣ ወኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ድማ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ምብርካኽ፣ በቲ መለኮታዊ ብርሃን፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቕዓኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምንን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጐይታ የሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ ምሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረኒ። ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልኡል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይተ እዘንቱ። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለዓለመ ዓለም ኣሜን። ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት እቶኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ከሕድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድህን ዓለም ስለ ዝወለድክናን መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጐይታናን ንጉስናን መድሃኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ኣሜን። ጌታ። ናይ ሃይማኖት ጸሎት። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ንፍትውቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለመ ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እተመላእካ ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና፣ ብህልውናኦም ክንዕቆብ ብቅዱሳን መላእክትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዘእወናሉ ግዜ ትሰምዓና፣ ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ ኢኻ። እስመ መሃሪ ኣንተ እግዚኣብሔር ኣምላክነ። ጸሊ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ንስኻ ኢኻ እሞ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንስኻ መድሓንቲ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፍርሃ ዕረበለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሃስብ፣ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ጽድቅኻ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ንኣእጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ጎቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝህርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጭርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ይጸህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ ኣርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባንከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ። ጸልዩ ቅድመ ዝላፍ ለቅድስት ድንግል መርዓተ አብ ወልድ ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትብል በጽራሕከ ተማኅፀነ ምህላነ ስማዕ ኣምላክነ። እግዚአብሔር አብ አኃዜ ኵሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስለይ ለነ አበሳነ። ለነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ። ለነሰ ለይለአልብነ ምግባረ ሠናይ ለእለ መሃርከነ ወተአሚረ ትሰመር። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ ማኅፀነ ነፍስነ ወሥጋነ ክርስቶስ ወልደ እግዚአብሔር። አምላክ ወመድኃኒነ ኢየሱስ ክርስቶስ ተሣሃለነ በብዝኃ ምሕረትከ። ደምስስ አበሳነ ወፈኑ ሣህለከ ላዕሌነ። እምኀቤከ ውእቱ ሣህል። ሃሌሉያ። መሐረነ አብ መሐሪ። ወተሣሃለነ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ሰማዒ ወትረ ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህለ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር ውስተ እዴከ እግዚኦ አማኅፅን ነፍስየ። ኀበ አምላከ ምሕረት አማኅፅን ነፍስየ። ኀበ ንጉሠ ስብሐት አማኅፅን ነፍስየ። በእግዝእየ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። አምላከ ምሕረት አማኅፅን ነፍስየ። ኀበ ንጉሠ ስብሐት አማኅፅን ነፍስየ። በእግዝእየ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት አማኅፅን ነፍስየ። ኀበ ንጉሠ ስብሐት አማኅፅን ነፍስየ። በእግዝእየ ወአምላክየ። አማኅፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳእየ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ተስፋ ቅቡጻን። ንናሃቤከ ተማኅፀነ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተ ወስረይ ኵሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ሚጥማተከ እምኔነ ሃሌሉያ ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ ሰላም አደወ መንግሥተ ክብር ወረሰ። ሣህለነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ክብር ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሠራ ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። በእንቲአየ ሠናይተ ርግብየ መዓዛ አፉሃ ከመ ጦል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ፣ ትንቢቶሙ ለነቢያት፣ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለም ዓለም። አሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ወትረ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። እግዚኦ። ኮነ። መሐረነ ክርስቶስ። መሐረነ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ። በእንተ መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ። መሓረነ ክርስቶስ። ነቢያት መሓረነ ክርስቶስ። በእንተ ነቢያት መሓረነ ክርስቶስ። በእንተ ነቢያት መሓረነ ክርስቶስ። በእንተ ነቢያት መሓረነ ክርስቶስ። በእንተ ዮሐንስ መሓረነ ክርስቶስ። በእንተ ዮሐንስ መሓረነ በእንተ ዮሐንስ መሓረነ ክርስቶስ። በእንተ ዮሐንስ መሓረነ ክርስቶስ። ዮሐንስ መሓረነ ክርስቶስ። በእንተ ዮሐንስ መሓረነ ክርስቶስ። ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ ክርስቶስ። ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ ክርስቶስ። ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ ክርስቶስ። ጻድቃን መሓረነ ክርስቶስ። በእንተ ጻድቃን መሓረነ ክርስቶስ። ጻድቃን መሓረነ ክርስቶስ። በእንተ ጻድቃን መሓረነ ክርስቶስ። ጻድቃን መሓረነ ክርስቶስ። በእንተ ጻድቃን መሓረነ በእንተ ሰንበት መሓረነ ክርስቶስ። በእንተ ሰንበት መሓረነ በእንተ ሰንበት መሓረነ ክርስቶስ። በእንተ ሰንበት መሓረነ ክርስቶስ። ሰንበት መሓረነ ክርስቶስ። በእንተ ሰንበት መሓረነ ክርስቶስ። እግዚኦ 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 መሓረነ ክርስቶስ። ሰአሊ ለነ ማርያም ወልድኪ ሳህሎ ይክፈል ለነ። ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦ ለኩሎሙ ህዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። ነፍሰ አቡነ እንጠንዮስ። እግዚኦ ዕቀቦሙ ጳጳሳቲነ ጳንጦን መቃርዮስ ወሲኖዳ። እግዚኦ ዕቀባ ሃገሪትነ ኤርትራ። እግዚኦ ዕቀባ ለዛቲ ሃገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሰማዒ ኣምላኽ እሞ ስምዓና። ተማህለልናዮ ምህልላ፣ ጸለናዮ ጸሎት፣ ንስኻ ትሪኦ፣ ንስኻ ትቕበሎ፣ ኣብ እዝንኻ ዝበጽሕ ግበረልና። ሰሚዕኻ ድማ መዓት ዘቑርር ምሕረት ዘውርድ መወዳእታና ዘጸብቕ ግበረልና። እዚ ኩሉ ኣብ ዓለምና ንሪኦ ዘለና ሕማቕ ነገር ናብ ጽቡቕ ዝልውጥ ግበረልና። ኣብ ሕማም ዘለዉ ፈውሰልና። ኣብ ሓዘን ዘለዉ ጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ብነፍሲ ተኣትፍትሓዮም። ፋሕ ዝበሉ ኣክቦም። ዝወፈሩ ደሓን የእትወልና። ዝገሹ ደሓን ምለሰልና። ወሊድና እነዕብዮም ዘለና ኩሎም ባሪካ ቀዲስካ ናትካ ገርካ ድማ ኣዕብየልና። በረኸት ኣዴና ቅድስቲ ድንግል ማርያም ክፈለና፣ ብኢድ መላእኽትኻ ሓልወና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተስርይልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ንክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም። ኣሜን። ተንሥእ ለጸሎት። ተሣሃለነ። ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎን ዘለኹም ቁሩብ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ረስየነ ድልዋነ ለሰሚዐ ወንጌል ቅዱስ። እግዚአብሔርሰ ሰማያተ ገብረ አሚን ወሠናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። እግዚአብሔር ሰማያተ ገብረ። አሜን። ወሠናይት ቅድሜሁ ቅድሳት ወበየ ስብሐት ውስተ መቅደሱ። እግዚአብሔርሰ ሰማያተ ገብረ። አሜን። ወሠናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። እግዚአብሔርሰ ሰማያተ ገብረ። አሜን። ወሠናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። እግዚአብሔርሰ ሰማያተ ገብረ። አሜን። ወሠናይት ቅድሜሁ ቅድሳት ወዕበየ ስብሐት ውስተ መቅደሱ። ሃሌሉያ። ቁሙ ወአጽምዑ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘዜነወ ማቴዎስ ወልደ እግዚኣብሔር። ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ። መሓረና፣ ኩሉ ግዜ ድማ ቅረብ በለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። እቲ ሕጂ ዝንበብ ቃልካ ድማ ንዓና እዩ እሞ፣ ኣብ ክንዲ ሓደ 30፣ 60፣ 100 ሰናይ ፍረ እንፈርየሉ፣ መገድኻ እንሕዘሉ፣ ንዓኻ እንፈልጠሉ፣ ብመንፈስ ዓቢና ናብ ሰማይ እንጥምተሉ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ዝበደሉና ካብ ኩሉ ክፉእ ኣድሕነና፣ ምድሪ ኣብ ፈተና ኣይተእትወና፣ መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ። ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ኣስተስርይልና፣ ነፍሲ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስተ ወጽድቆ ዘኣወፈየኒ ኣወፈይኩከ እኁየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑን ተነስሑ። ኣውሎጂዎስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማቴዎስ ምዕራፍ 7 ካብ ቁጽሪ 6 ክሳብ 12። እቲ ቅዱስ ነኽለባት ኣይትሃቡ፣ ዕንቁኹም እውን ኣብ ቅድሚ መፋልስ ኣይትደርብዩ። በእጋሮም ከይረግጽዎ እሞ ተመሊሶም ከይትርትሩኹም። ዝለመነ ኩሉ ይቕበል እዩ፣ ዝደለየ ድማ ይረክብ፣ ማዕጾ ኳሕኳሕ ንዘበለ እውን ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ። ንስኻትኩም ወዱ እንጌራ እንተለመኖ እምኒ ዝህቦ ወይስ ዓሳ እንተለመኖ ተመን ዝህቦ እንታዋይ ሰብ እዩ? እምበኣርከ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ብዙሕ ኣብዚሑ ጽቡቕ ዘይህቦም? እምበኣርሲ ኦሪትን ነቢያትን እዚ እዩ እሞ፣ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን ቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚኣብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ረሳእያነ ቅዱስ ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ሕያዋነ ውስተ ሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ለእግዚአብሔር የሀሎ ምስሌክሙ። ምስለ መንፈስከ። ይኩትዎ ለአምላክነ። ርቱዕ ይደሉ። መድሓን ነፍስና ዝኾንካ ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ። ብሞት ወድኻ እውን ተበጀኻዮ። ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃል፣ ናትካ ምኽሪ፣ ናትካ ጥበብ፣ ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንወድሰካ እግዚኦ። ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭንቖም ፈሸለ ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒን ጥሙያት ዝሓልን ግፉዓት ዝብቀለሎም፣ ዓርኪ ምእመናን ጻድቃን ዝምስክረሎም፣ ንጹሓን ማደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ስጋን እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቑር ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወኤዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምከቡድ ይደሉ ለአብ። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ጸሎትና ለመናና ተቐበለልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና፣ መዓት ኣቑረልና፣ ምሕረት ኣውርደልና፣ ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ብነፍሲ ተኣስሩ ፍትሓዮም፣ ፋሕ ዝበሉ ኣክቦም፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ወሊድና እነዕብዮም ዘለና ድማ ናትካ ሃገርካ ኣዕብየልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣሎና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኣብ ርሑቕ፣ ኣብ ቀረባ፣ ኣብ ዝተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህልላ ምሳና ሓቢርኩም ዘምሰኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ፣ ብዓይኒ ምሕረቱ ጠሚቱ፣ ከይተገባኣና ኣብ ዕድሜና ነዛ መዓልቲ እዚኣን ነዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበና ሰዓትን መዓልትን ድማ ኣብ ቤቱ መጺእና፣ ኣብ ዘዘለናዮ ኮይንና፣ በቲ ዝገበረልና ክበር ተመስገን ክንብሎ፣ ብእንደልዮ ክንልምኖ፣ ብዝኣበስናዮ ድማ መሓረና፣ ሕደገልና፣ ይቕረ በለልና ክንብሎ፣ ኣምላኽና ንጸሎት ንምስጋና ክንነቅሕ ሓይልን ክእለትን ስለ ዝሃበና ክብርን ምስጋናን ንዕኡ ይኹን። ዝለመናዮ ለመና፣ ዝተማህለልናዮ ምህልላ፣ ዝጸለናዮ ጸሎት ድማ ከምቲ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ዝበለና፣ ከም ቃሉ ድማ ለመናዮ ክህበና፣ ጸዋዕናዮ ክሰምዓና፣ ክንኩሕኩሖ ከለና ድማ ክኸፍተና ኣምላኽና ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ማቴዎስ ምዕራፍ 7 ካብ ቁጽሪ 6 ክሳብ 12 ኣንቢብና ነርና። ደጊመ ከንብቦ እየ። እቲ ቅዱስ ነኽላባት ኣይትሃቡ፣ ዕንቁኹም እውን ኣብ ቅድሚ መፋልስ ኣይትደርብዩ። በእጋሮም ከይረግጽዎ እሞ ተመሊሶም ከይትርትርኹም። ዝለመነ ኩሉ ይቕበል፣ ዝደለየ ድማ ይረክብ፣ ማዕጾ ኳሕኳሕ ንዘበለ ድማ ይኽፈተሉ እዩ እሞ፣ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ ይኽፈተልኩም እዩ። ካባኻትኩም ከ ወዱ እንጌራ እንተለመኖስ እምኒ ዝህቦ፣ ወይስ ዓሳ እንተለመኖስ ተመን ዝህቦ እንታዋይ ሰብኣይ እዩ? እምበኣርከስ ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ ጽቡቕ ዘይህቦም? እምበኣርሲ ኦሪትን ነቢያትን እዚ እዩ እሞ፣ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን ይበለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ነተን ዘለዋና ቅሩብ ደቃይቕ ካብዛ ዘንበብናያ ወንጌል ማቴዎስ ምዕራፍ 7 ቁጽሪ 12 ከም ኣርእስቲ ተጠቂምና ክንመሃር ኢና እሞ፣ ኣነ ዘይኮነ ንሱ እቲ ጎይታ ቃል ኣባይ ሓዲሩ ንኹልና ክምህረና፣ ንቓሉ ድማ ብጥብዓት ክንሰምዕ ድማ ናይ መንፈስ መሳኹቲ ኣእዛንና ድማ ንኹልና ይኽፈተልና። ቁጽሪ 12፣ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም እውን ከምኡ ግበሩሎም። ስለ ቃሉ ኣምላኽና ምስጋና ይብጽሓዮ። እዚ ቃል እዚ ባዕሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተዛረቦ፣ ሃዋርያ ወይ ወንጌላዊ ማቴዎስ ድማ ዝጸሓፎ እዩ። ዝለመነ ይቕበል እዩ፣ ዝደለየ ይረክብ እዩ፣ ማዕጾ ኳሕኳሕ ንዘበለ ድማ ክኽፈተሉ እዩ እሞ፣ ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተልኩም ምስ በለ፣ ካባኻትኩም ከ ወዱ እንጌራ እንተለመኖ እምኒ ዝህቦ፣ ወይ ዓሳ እንተለመኖ ተመን ዝህቦ እንታዋይ ሰብኣይ እዩ? ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩምሲ፣ እቲ ኣብ ሰማያት ዘሎ ኣቦኹም ግዳይ ንዝልምንዎ ክንደይ ኣብዚሑ ጽቡቕ ዘይህቦም። እሞ ኦሪትን ነቢያትን ከምዚኦም ዝብሉና እሞ፣ ከምቲ ሰብ ክገብረልኩም እትደልይዎ ንስኻትኩም ድማ ከምኡ ግበሩ። ሰብ ኮነ፣ እግዚኣብሔር ኮነ ክገብረልና ከሎ፣ ሕቶና ክምልሰልና ከሎ፣ ደለናዮ ክህበና ከሎ፣ ዝሓሰብናዮ ክፈጽመና ከሎ፣ ተስፋ ዝገበርናሉ ኩን ክገብረልና ከሎ፣ ነቲ ከምኡ ዝገበረ ኣመስጊንና፣ ንሕና ድማ ከምኡ ክንገብር እዩ ኣምላኽና ዝዛረበና ዘሎ። ሎሚ ክግበረሉ ዘይደሊ ዋላ ሓደ የለን። ክገብር ዝደሊ፣ ከምቲ ዝተገብረሉ ልቓሕ ክመልስ ክገብር ዝደሊ ግና ዋላ ሓደ የለን። ከምኡ ስለ ዝኾነ እዩ ጎይታ እምበኣር፣ ከምቲ ሰብ ክገብረልኩም እትደልይዎ ዘበለ ኩሉ ንስኻትኩም ድማ ከምኡ ግበሩሎም። ኣብ መልእክቲ ያዕቆብ ምዕራፍ 2 ቁጽሪ 12ን 13፣ ነቲ ምሕረት ዘይገበረስ ምሕረት ዘይብሉ ፍርዲ ክኾኖ እዩ እሞ፣ ምሕረትሲ ኣብ ፍርዲ ትምካሕ እያ እሞ፣ ከምቲ ብናይ ሓርነት ሕጊ ዝፍረዶም ከምኡ ተዛረቡ፣ ከምኡ እውን ግበሩ። ነቲ ምሕረት ዘይገበረስ ምሕረት ዘይብሉ ፍርዲ ክኾኖ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ቃል እዚ ሎሚ ንዓይ ንዓኻትኩም እዩ ዝንገረና ዘሎ። ምሕረት ምስ ተገብረልና፣ ምሕረት ክንገብር፣ ይቕረታ ምስ ተቐበልና፣ ይቕረታ ድማ ክንገብር፣ ክግበረልና ንደሊ እንተ ደኣ ኮይንና፣ ንሕና ድማ ክንገብር ከም ዘሎና። ነቲ ምሕረት ዘይገበረሲ ምሕረት ዘይብሉ ፍርዲ ክኾኖ እዩ። ምሕረት እንተገበርና ግና፣ ንሕና ድማ ካብቲ ጎይታ ምሕረት እንታይ ኢና ንረክብ? ምሕረት ኢና እንረክብ። እሞ ክንመሓር፣ መሓርትሲ ምሕረት ክረኽቡ እዮም እሞ ብፁዓን እዮም ኢሉ ኣብ ወንጌል ማቴዎስ ምዕራፍ 5። ሃዋርያ ያዕቆብ ድማ ነቲ ምሕረት ዘይገበረሲ ምሕረት ዘይብሉ ፍርዲ ክኾኖ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ከም ሕብረተሰብ፣ ሎሚ ከም ህዝቢ ንይቕረታ ዝተሓሰምና፣ ንምሕረት እምቢ ዝበልና፣ ንፍቕሪ ንሰላም እንግድዓና ዝሃብና ሕብረተሰብ ኢና ዘሎና። ክንመሓር፣ ካብ ኣምላኽ ይቕረታ፣ ካብ ኣምላኽ ሰላም፣ ካብ ኣምላኽ ረድኤት ክወርደና ግና፣ ከምቲ ክግበረልኩም እትደልይዎ ንስኻትኩም ድማ ከምኡ ግበሩሎም። እሞ ክንመሓር፣ ኣምላኽ ዝደለናዮ ክገብረልና፣ ካብ ፍርዲ ክንድሕን፣ ገጽ ኣምላክ ክንርኢ፣ ውሉዱ ኮይንና ኣብ ቅድሚኡ ደው ክንብል፣ ሎሚ ነዚ ተዋሂብና ዘሎ ዕድመ ምሕረት ክንገብረሉ፣ ሰላም ክንደልየሉ፣ ይቕረ ድማ ክንገብረሉ ኣምላኽና ይደሊ። ነቢይ ዘካርያስ እውን ኣብ ትንቢት ዘካርያስ ምዕራፍ 7 ቁጽሪ 8ን 9ን ከምዚ ዝብል ቃል እግዚኣብሔር ከኣ ናብ ዘካርያስ መጾ። እግዚኣብሔር ጐይታ ሰራዊት ከምዚ ይብል ኣሎ፣ ሓቀኛ ፍርዲ ፍረዱ፣ ንሓድሕድኩም ድማ ሰናይን ምሕረትን ግበሩ። ዝተዛረቦ ነቢይ ዘካርያስ እዩ። እቲ ቃል ዝመጸ ግና ካብቲ ሰማያዊ ኣምላኽ እዩ። ናብ ነቢይ ዘካርያስ ከምዚ ዝብል ቃል መጾ እዩ ዝብለና። እቲ ጐይታ ቃል እግዚኣብሔር ኣምላኽ ጐይታ ሰራዊት ድማ ከምዚ ይብል ኣሎ ኢሉ ድማ ዘካርያስ፣ ሓቀኛ ፍርዲ ፍረዱ፣ ንሓድሕድኩም ድማ ሰናይን ምሕረትን ግበሩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ሓቀኛ ፍርዲ ኣሎ ድዩ? ኣምላኽና ግና ጎቦ ዘይኮነ ሓቀኛ ፍርዲ ፍረዱ፣ ኣብ መንጎና ድማ ሰናይን ምሕረትን ክንገብር እዩ ኢና ንድለ ዘለና። ምኽንያቱ እቲ ሰናይ ናይ መን እዩ? እቲ ምሕረት ናይ መን እዩ? ካብኡ ዝተቐበልናዮ እዩ። ካብኡ ዝተገብረልና እዩ። እሞ ከምቲ ሰብ ክገብረልኩም እትደልይዎ ንስኻትኩም ድማ ከምኡ ግበሩ። እምበኣር ኣምላኽና እቲ ሰናይ፣ እቲ በምሕረት፣ እቲ ሓቀኛ ፈራዲ፣ እቲ ቅኑዕ ፈራዲ፣ ሓቂ ፍረዱ፣ ንሓድሕድኩም ድማ ሰናይን ምሕረትን ግበሩ። ሰናይ ክንገብር፣ ሓቂ ክንፈርድ፣ ምሕረት ክንገብር እንታይ ዋጋ የኽፍለና? እንታይ ነጥፍኣሉ? እንታይ ንኸፍለሉ? ምኽንያቱ ኩሉ ናይ መን እዩ? ዝተቐበልናዮ ናቱ እዩ። ነቲ ዝሃበና ድማ ንሕና ድማ ኣብ ነንሓድሓድና ከምኡ ክንነብረሉ ድማ እግዚኣብሔር ይደሊ። ሓቂ ክንፈርድ፣ ሰናይን ምሕረትን ክንገብር፣ ናብ ቤት ኣምላኽ መዋእልና ተመላሊስና በጺሕና ከይድና፣ ሓቀኛ ፍርዲ ተዘይፈሪድና፣ ሰናይን ምሕረትን ተዘየልዩና፣ ካብቶም ኣብ ገዝኦም ዝደቀሱ ብምንታይ ንፍለ? ካብቶም ቃል ኣምላኽ ሰሚዖም ዘይፈልጡ ብምንታይ ንፍለ? ዝያዳ እኳ ደኣ ነቶም ዝሃብዎም ኣብዚሖም ድማ ይሓትዎም ከም ዝበሃል ብንሰምዖ ብንመሃሮ ዘለና፣ ኣምላኽና ድማ በቲ መጠን ዝሰማዕናዮን ዝተመሃርናዮን እንታይ እዩ ዝደሊ? ፍሬና ደሊ። ኣብ ሮሜ እውን ሃዋርያ ጳውሎስ ናብ ሰብ ሮሜ መልእኽቱ ምዕራፍ 13 ቁጽሪ 8 እንታይ ኢሉ? እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድኩም ምፍቓር እንተዘይኮይና ንገለ እኳ ዕዳ ኣይሃልኹም። ብጀካ ነንሓድሓድና ምፍቓር፣ ንብጻይና ምፍቃር እንተዘይኮይኑስ ካልእ ዕዳ ከይህልወና። ዕዳ ጽልኢ፣ ዕዳ ቂም፣ ዕዳ ምፍልላይ፣ ዕዳ ህውከት፣ ዕዳ ባእሲ ከይህልወና። እንታይ ደኣ? እቲ ንብጻዩ ዘፍቅርሲ ንሕጊ ፈጺምዎ እዩ። ምኽንያቱ ኣብ ፍቕሪ እንድሕር ኣሊና ኩሉ እቲ ሕግታት እንታይ እዩ? ክፍጸም እዩ። ምኽንያቱ ልዕሊ ኩሉ ፍቕሪ እያ። ምልእትን ፍጽምትን እቲ ሓቂ ፍቕሪ ኣምላኽ ኣብ ውሽጥና እንተልያ እንዛረቦ ጥዑም፣ እንገብሮ ሰናይ፣ እንሓስቦ ድማ ጽቡቕ እዩ ዝኸውን። ምኽንያቱ እንታይ ስለ እተመላእና? ፍቕሪ ስለ እተመላእና። ፍቕሪ ድማ መን እዩ? ጎይታናን ኣምላኽናን መድሓኒናን ኢየሱስ ክርስቶስ ባዕሉ እዩ። ኣብቲ ቀዳማይ መልእክቲ ዮሃንስ ምዕራፍ 4 ቁጽሪ 8 እንታይ እዩ ዝብለና? ኣምላኽ ፍቕሪ እሞ እቲ ዘየፍቅር ንኣምላኽ እንታይ? ኣይፈልጦን እዩ። ኣምላኽና ፍቕሪ እዩ። ኣብ ጽልኢ፣ ኣብ ቂም፣ ኣብ ምፍልላይ ኮይና እፈልጦ እየ እንተበልና ግና ሓሶት እዩ። እሞ እቲ ንብጻዩ ዘፍቅር ንሕጊ ፈጺምዎ እሞ ብጀካ እታ ኣብ ነንሓድሓድኩም ምፍቓር እንተዘይኮናስ ካልእ ዕዳ ኣይሃልኹም። ሎሚ ኩሉ ዕዳ ጽልኢ፣ ዕዳ ቂም፣ ዕዳ ትዕቢት፣ ዕዳ ምፍልላይ፣ ዕዳ ህልኽ ዘለና ኩሉ እንታይ ክንገብሮ ግባኣና? ብፍቕሪ ክንስዕሮ ግባኣና። መዓስ? ሕጂ። ጥበበኛ ሰሎሞን እውን ኣብ መጽሓፍ ምሳሌ ምዕራፍ 21 ቁጽሪ 13 እንታይ እዩ ዝብለና? እቲ ንጥርዓን ድኻ ከይሰምዕ ኢሉ እዝኑ ዝዓጹ ንሱ እውን ይጠርዕ እሞ ምላሽ ድማ ኣይረክብን። ኣቦታትና እንታይ እዮም ዝብሉ? እንካ ዘይለመደሲ ሃባ መን ኣልመዶ ኢሎም። እሞ ናይ ድኻ ናይቲ ውጹዕ ጥርዓን ከይሰምዕ ኢሉ እናሰምዐ ከሎ ከም ዘይሰምዐ፣ እናሰምዐ ከሎ ኣእዛኑ ዝዓጹ ንሱ ድማ ብመዓልቱ ይጠርዕ ይጽውዕ እሞ ካብቲ ዝጽውዖ ወይ ድማ ዝጠርዖ ዘሎ ድማ ምላሽ ይስእን። ምኽንያቱ ከምቲ ሰብ ክገብረልኩም ደልይዎ ንስኻትኩም ድማ ከምኡ ግበሩ እዩ። ምቕባል ጥራሕ ኣይኮነን፣ ምሃብ ድማ ኣሎ። ምድላይ ጥራሕ ኣይኮነን፣ ካባኻ ንዝደሊ ድማ ምግባር ድማ ኣሎ። እሞ እቲ ንጥርዓን ድኻ ከይሰምዕ ኢሉ እዝኑ ዝዓጹ ንሱ እውን ይጠርዕ እሞ ካብ ኣምላኽ ድማ ምላሽ ኣይረክብን። ኣምላኽ ተዘይመሊሱ ድማ ከቢድ እዩ። ስቕታ ኣምላኽ ከቢድ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ምላሽ ክንረክብ፣ ጥርዓና ክስማዕ፣ ሕቶና ክምለስ፣ ደለናዮ ክንረክብ፣ ከምቲ ዝተገብረልና ክንገብር ድማ ኣምላኽና ይደልየና እዩ። ኣብ ወንጌል ማቴዎስ ብኣገረ መልእኽተይ ክዓጹ እየ። ምዕራፍ 18 ካብ ቁጽሪ 24 ጀሚሩ ዘሎ እንተ ደኣ ርኢናዮ፣ እቲ ንጉስ፣ እቲ ሓለቓ ድሕሪ ብዙሕ ግዜ ምስቶም ዘለቅሖም ወይ ድማ ዝሃቦም ክጸባጸብ ምስ ጀመረ፣ ሓደ ካብቶም ሰብ ዕዳ ክንደይ ዝነበሮ እዩ ነሉ? 1000 መክሊት ዝነበሮ ነይሩ። ዝፈድዮ ምስ ሰኣነ፣ እቲ ጎይትኡ ድማ እንታይ እዩ ኣዚዙ? ሰበይቱን ደቁን ዘለዎ ኩሉ ተሸይጡ ዕድኡ ክኸፍል ኢሉ እቲ በዓል ንብረት ኣሕሊፉ። እቲ 1000 መክሊት ዕዳ ዘለዎ ግን ናብቲ ዘለቅሖ ወይ ድማ ዝሃቦ እንታይ ይገሩ? "ጎይታይ ተዓገሰኒ፣ ኩሉ ኸዓ ክፈድየካ እየ" ኢሉ ሰጊዱ ናብቲ ዘለቅሖ ለመነ። ደቀይ፣ በዓልቲ ቤተይ ከይሽየጡ፣ ኣነ እውን ኣብ ቤት ማእሰርቲ ከይኣቱ፣ ጎይታይ ዘለኒ ዕዳ ክኸፍል እየ እሞ እንታይ ግዜ ሃበኒ፣ ተዓገሰኒ። ኣምላኽና ግና ኩሉ ግዜ ግዜ ምስ ሃበና እዩ ንጥቀመሉ ዘለና እዩ። ምኽንያቱ ሎም መዓልቲ ንግሆ ምሳና ተሲኦም ነዛ መዓልቲ ጀሚሮማ ክሳዕ ሕጂ ዘየለዉ ኣለዉ። ንሕና ግን ኣለና፣ ናይ ህልው ኣዶ ንገብር ኣሎና። ከምኡ ኢሉ ምስ ለመነ ግና ግዜ ሂበካ ኣለኹ፣ ዕዳኻ ክትከፍል ዘይኮነሲ እቲ 1000 መክሊት ዝነበረ ዕዳኻ እንታይ ገይረልካ ኣለኹ? ገዲፈልካ ኣለኹ፣ ምሒረካ ኣለኹ ኢልዎ። ተማሒሩ 1000 መክሊት ዝኣክል ዕዳኡ ተሓዲጉሉ፣ ደቁን ሰበይቱን ካብ ማእሰርቲ ካብ መሸጣ ድሒኖምሉ ናብ ቤቱ ክኸይድ ከሎ ግና እንታይ ረኸበ እዩ ዝብለና? 100 ዲናር ኣለቂሕዎ ዝነበረ ሰብኣይ ረኸበ እሞ፣ "እታ 100 ዲናረይ ሕጂ ተዘይከፈልካኒ ስሬኻ ብኽሳድካ ኣውፅኣያ" ኮይኑ፣ ከምቲ ልክዕ ንሱ "ተዓገሰኒ፣ ክኸፍለካ እየ" ኢሉ ዝለመነ፣ "ክኸፍለካ እየ፣ ግዜ ሃበኒ፣ ተዓገሰኒ" ኢሉ ምስ ለመኖ ግና እንታይ ይገሩ? "ዕዳይ ክሳዕ ትኸፍለኒ" ኢሉ ኣእሰሮ ብለና። ናይ ሰብ ነገር እሞ ንርኣዮ። ስለዚ እዩ ጎይታ "ከምቲ ሰብ ክገብረልኩም እትደልዩ እስኻትኩም ድማ ከምኡ ግበሩሎም" ዝበለ። እዚ ዝተገብረሉ 1000 መክሊት ዝተሓድገሉ ን100 ዲናር ክኸፍለካ እየ እንዳበሎ ከሎ ኣብ ቤት ማእሰርቲ ኣእተዎ። ሽዑ እቲ ወረ ናበይ በጽሐ? ናብቲ 1000 መክሊት ዝገደፈሉ፣ እቲ 1000 መክሊት ዕድኡ ዝገደፍካሉ ዝመሓርካዮስ ንሓደ ብጻዩ 100 ዲናር ዘለቅሖ ኣብ መገዲ ረኺብዎ ክፈለኒ ኢልዎ፣ "ሕራይ ተዓገሰኒ፣ ግዜ ሃበኒ፣ ክፈድየካ" ኢሉ እንተለመኖሲ "ክሳዕ እትፈድየኒ" ኢሉ ኣብ ቤት ማእሰርቲ ኣእሲርዎ ኣሎ ምስ በልዎ፣ እቲ 1000 መክሊት ገዲፉሉ ዝነበረ ጎይታ ግና ጸዊዑ፣ "ኣታ ክፉእ ባርያ፣ ኣነ ክንዲ ዝለመንካኒ ብዘሎ ዕዳኻ ዶ ኣይሓደኩልካን? ንስኻ ኸ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባኣካን ነይሩ?" ተገይሩሉ ከሎ እኮ እዩ ምግባር ኣብዩ። ተሓዲጉሉ ከሎ እኮ እዩ ምሕዳግ ኣብዩ። ካብ ዕዳ ናጻ ኮይኑ ከሎ እኮ እዩ ንሰብ፣ እሱ ግና ኣብዩ። ኣታ ክፉእ ባርያ፣ ኣነ ስለ ዝለመንካኒ ብዘሎ ዕዳኻ እንታይ ገበርኩልካ? ሓደግኩልካ። ንስኻ ድማ ንብጻይካ ክትምሕሮ ዶ ኣይምተገባኣካን ነይሩ? ሽዑ ጎይታ እንታይ ገበረ እዩ ዝብለና? ጎይትኡ ኮርዩ ተቖጥዐ እሞ ዕድኡ ክሳዕ ዝፈዲ ንዘጽብብሉ ኣሕሊፉ ሃቦ። ካብዚ ከምዚ የድሕነና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ሎሚ ንዓና እዩ ዝመስል። ምሕዳግ ዝኣበና፣ በዚ ክመጹ ከለዉ ንዕርቂ ርኢናዮም በዚ ንወጽእ ንሃድም ብዙሓት ኣለና። እሞ እታ መወዳእታ ጥቕሲ 35 እንታይ እያ ትብል? ነብሲ ወከፍኩም ንሓዉ ነቲ በደሉ በብልብኹም ይቕረ እንተዘይበልኩምሉ፣ እቲ ሰማያዊ ኣቦኹም ድማ ከምኡ ክገብረኩም እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እቲ እልፊ መክሊት ዝተገድፈሉ 100 ዲናር እዩ ምግዳፍ ኣብዩ። እቲ ካብ ሰከንዲ ናብ ደቂቕ፣ ካብ ደቂቕ ናብ ሰዓት፣ ካብ ሰዓት ድማ ናብ መዓልቲ፣ ኩሉ ንእብሶ፣ ኩሉ ሓጢኣት ንገብሮ፣ ኩሉ ክፍኣትና ኣምላኽና ይቕረ እናበለልና ከሎ፣ ንሓደ ብጻይና፣ ንሓደ ሓውና፣ ንሓንቲ ሓፍትና ግና ይቕረ ምባል ዝኣበና ኢና። እሞ ጎይታ እንታይ እዩ ዝብለና ዘሎ? ኣርእስትና እንታይ እያ? ከምቲ ሰብ ክገብርልኩም እትደልይዎ ዘበለ ኩሉ ንስኻትኩም ድማ ከምኡ ግበሩ። ካብቲ እተገብረልና ክንገብር፣ ካብቲ እተዋሃብናዮ ክንህብ ኣምላኽ ይደልየና። መሓርቲ ምሕረት ክረኽቡ እዮም እሞ ብፁዓን እዮም። ናይ ፍቕሪ፣ ናይ ይቕረታ፣ ናይ ሰላም ሰባት ክንከውን እግዚኣብሔር ንኹልና ይሓግዘና። ምኽንያቱ ተቐቢልና ምሃብ ተስኢንና፣ ረኺብና ድማ ንሕና ድማ ከምቲ ዝረኸብናዮ ካብ ኣምላኽ ንኻልእ ክንገብር እንተዘይክኢልና መፍረዲ እዩ። ምኽንያቱ እዚ በዓል እልፊ መክሊት ኩሉ ዕድኡ ተሓዲጉሉ ምሕዳግ ምስ ኣበየ ግና ናብ ቤት ማእሰርቲ ዕድኡ ክሳዕ ዝኸፍል ኣብቲ መጻብቦ ስቓይ ዘለዎ ናብኡ እትውዎ ተባሂሉ። መን እዩ ናብኡ ኣትዩ? ባዕሉ። ምኽንያቱ ተቐባሊ እምበር ወሃቢ ኣይኮነን። ተገይሩሉ ከሎ ምግባር ኣብዩ፣ ተሓዲጉሉ ከሎ ምሕዳግ ኣብዩ። ምሕዳግ ካብ ኣበየ እቲ ሓዲጉሉ ዝነበረ ጎይትኡ ድማ ናብ ጸልማት ናብ ዘጽብብሉ ኣሕሊፉ ሃቦ። ሎሚ እዚ ንዓና እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ከም ሰብ፣ ከም ሕብረተሰብ፣ ከም ህዝቢ ሎሚ ንሕና እንታይ ኢና ንመስል ዘሎና? ሎሚ እዚ ንበዓል ክሶ እዩ ይኮነን፣ ናብ ካልእ ኣይኮናን ኢድና ነዋጣውጠሉ። ንዓይ እዩ፣ ንዓኻትኩም እዩ፣ ንዓኻትክን እዩ፣ ንኹልና እዩ ድማ። እሞ ሰሚዕና ክንመሓረሉ፣ ከምቲ ኣምላኽና ዝገብረልና፣ ከምቲ ሰብ ክገብረልና ንደልዮ፣ ንሕና ድማ ናይ ተግባር ሰባት ክንከውን፣ ገርና ድማ ክንጸድቕ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ሰማዕኹምና። እግዚኣብሔር ኣብ ትገብርዎ ጸሎት ኩሉ ድማ ጽን ኢሉ ይስማዕኹም። ብሩኽ ምሸት ግበረልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት፣ ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። መሓሪ ከማኻ መን ኣሎ? መሓሪ ከማኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። እንታይ ኣሎ እስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ፣ ድማ ይጽበ ንዓኻ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ኣይጭነቕን እየ መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። ኣይጭነቕን እየ መውጽኢ ስኢነ፣ ባሕሪ ዝመቅል የሱሰይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ፣ ኩሉ ድማ ይጽበ ንዓኻ። ስለ ሚካኤል ወገብርኤል። ኣውረያ። ንዒ ባርኽና ከምቶም ኣቦታትና፣ ንዒ ባርኽና ከምቶም ኣቦታትና፣ ኣዴና ቅድስት ማርያም። እስኪ ባርኽና ከምቶም ኣቦታትና፣ ንዒ ባርኽና ከምቶም ኣቦታትና፣ ኣዴና ንዒ ማርያም። ቅዱስ ሚካኤል ወገብርኤል፣ ኣዴና ንዒ ማርያም። ቅዱስ ሚካኤል ወገብርኤል፣ ኣዴና ንዒ ማርያም። ንዒ ባርኽና ከምቶም ኣቦታትና፣ ንዒ ባርኽና ከምቶም ኣቦታትና፣ ኣዴና ንዒ ባርኽና። ባርኽና ንዒ ኣቦታትና፣ ንዒ ባርኽና ከምቶም ኣቦታትና፣ ኣዴና ንዒ ማርያም። ምስለ ቅዱስ ሚካኤል ወገብርኤል፣ ኣዴና ንዒ ማርያም። ምስለ ቅዱስ ሚካኤል ወገብርኤል፣ ኣዴና ንዒ ማርያም። ንዒ ባርኽና ከምቶም ኣቦታትና፣ ንዒ ባርኽና ከምቶም ኣቦታትና፣ ኣዴና ንዒ ማርያም። ንዒ ባርኽና ከምቶም ኣቦታትና፣ ንዒ ባርኽና ከምቶም ኣቦታትና፣ ኣዴና ንዒ ማርያም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንእግዚኣብሔር ኣምላኽና ይኹን። ብዝማሬ መላእኽቲ እተሓጐሰ ኣምላኽና ብዝማሬና ድማ ይተሓጐሰልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ቤትካ ተረኺብና ጸለናዮ ጸሎት፣ ተማህለልናዮ ምህልላ፣ ኣብ እዝንኻ ዝበጽሕ፣ እስኻ እትሪኦ፣ እስኻ እትቕበሎ ግበረልና። ኣሜን። ሰሚዕኻ፣ ርኢኻ፣ ተቐቢልካ ድማ ኣምላኽና፣ ኩነታትና ዝልውጥ፣ መዓት ዘቑርር፣ ምሕረት ዘውርድ፣ ሰላምን ህድኣትን ርግኣትን ኣብ ምድርናን ኣብ ጎረባብትናን ኣብ ዓለምናን ዘምጽእ ግበረልና። ኣሜን። ኣብ ሕማም ዘለዉ ኣምላኽና፣ ብጸሎት ዘክሩና ዝበሉና፣ ኣስማቶም ንፈልጦም ዘይንፈልጦም ንስኻ ግና ንኹሎም ትፈልጦም ኢኻ እሞ፣ ስለ ኩሎም ሕሙማት ንልምነካ። ሕማሞም ፈውስ፣ ኣሜን። ስቓዮም ኣቕልል፣ ኣሜን። ስባሮም ጸግን። ኣሜን። ሓዚኖም ዘለዉ ጸናንዓልና። ኣሜን። ጠምዮም ጸሚኦም ድራር ስኢኖም ጭነቑ ዘለዉ ድማ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ኣሜን። ቅዱስ እግዚኣብሔር ኣምላኽና፣ መቓውሕ ኣብ ኣእጋሮም፣ ሰንሰለት ኣብ ኣእዳዎም፣ ኣብ ጎዳጉዲ ተኣሲሮም ዘለዉ፣ ለይትን መዓልትን ብርሃንን ጸልማትን ዘይፈልዩ ዘለዉ፣ መቓውሖም ሰይርካ፣ ሰንሰለቶም በቲካ ሓራ ኣውጽኣልና። ኣሜን። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ኣሜን። ንዓኻ ዝኾኑ ግበረልና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። እዚ ወርሓት እዚ፣ እዚ ቅንያት እዚ፣ ስደትካን ስደት ኣዴኻን ንዝክረሉን ነስተንትነሉ እዩ እሞ፣ ከምቲ ስደትካን ስደት ኣዴኻን መወዳእታ ዝገበርካሉ፣ ንስደትና ንኸርተትና ድማ መወዳእታ ግበረሉ። በረኸት ኣዴና ቅድስቲ ድንግል ማርያም ክፈለና። ብኢድ መላእኽትኻ ሓልወና። እዚ ብዓለም ንሪኦ ዘለና ውግእን ወረ ውግእን፣ ምንቅጥቃጥ ምድርን፣ ህቦብላን ንፋስን ባርዕን ድማ፣ ኣምላኽ ንስኻ ኩሉ ኣጥፍኣልና፣ ቀይረልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ኣሜን። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ኣጸብቐልና። ክሳዕ ሕጂ ምሳና ዘለኻ ነመስግነካ። ተረፈ ህይወትና ድማ ከይትፍለየና፣ ከምዚ ናብ ቤትካ ብሰላም ዝኣኻኸብካና፣ ነናብ ቤትና ምምላስና ድማ መገድና መገዲ ሰላም፣ መገዲ ደሓን ግበረልና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ፍትሐ ወይስረ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን ኣንትሙ አበው ካህናት ወአበው ዲያቆናት ዕድው አንስት አዕሩግ ወሕፃናት በበስምክሙ ኩኑ ፍቱዋነ ወንጹሃነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።